ኣብ ርእሰ ከተማ ኢትዮጵያ ኣዲስ ኣበባ እቲ ዝዓበየ ምዃኑ ዝግለጽ ዕዳጋ መርካቶ ትማሊ ዝጀመረ ኣድማ ምዕጻው ኣብያተ ንግዲ ሎሚ እውን ቀጺሉ ከም ዝወዓለ ተገሊጹ። እቶም ኣብቲ ቦታ ትካላት ዘለዎም ሰብ ንግዲ ነዚ ናይ ኣድማ ውሳነ ዝወሰዱ መንግስቲ ፌደራል ኣብ ጉዳይ ቅብሊት ሓድሽ ፖሊሲታት ድሕሪ ምትእትታው እዩ። መንግስቲ ብዘካይዶ ዘሎ ምቁጽጻር ቅብሊት ሕሳብን መቕጻዕትን ኣብቲ ቦታ ዝንቀሳቐሱ ነጋዶ ካብ ሶኒ ጀሚሮም ኣባይቲ ንግዲ ናይ ምዕጻው ኣድማ ምግባሮም ተሓቢሩ እዩ። ካብዚ ብተወሳኺ ካብ መኽዘናት ንብረቶም ክህድሙ ዝጀመሩ እውን ከም ዘለዉ ብምግላጽ፣ ጠንቂ ድማ ምዝሓል ዕዳጋ ከም ዝኾነ ወሃብቲ ርእይቶ ይዛረቡ። ከንቲባ ከተማ ኣዲስ ኣበባ ኣዳነች ኣበበ፣ ምኽንያት ምጅማር እዚ ምቁጽጻር ብዙሕ ዘይሕጋዊ ንጥፈታት ብምህላዉ ምዃኑ ኣብቲ ሎሚ ሰሉስ ዘካየደቶ ስሩዕ ኣኼባ ቤት ምኽሪ እታ ከተማ ተዛሪባ። ኣብቲ ቦታ ትካላት ዘለዎም ነጋዶ ኣብ ማሕበራዊ ገጻት ኢንተርኔት ከምኡ ድማ ቤላ ቤለው ዝተዘርግሐ መንግስቲ ንብረት ክወርስ ይኽእል እዩ ዝብል ናይ ሓሶት ወረ ድሕሪ ምእማኖም ብለይቲ ንብረቶም ከጉዕዙ ከም ዝሓደሩ እውን ተገሊጹ እዩ። ነዚ ኣመልኪታ ድማ ከንቲባ ከተማ ኣዲስ ኣበባ ኣዳነች ኣበበ ንብረት ክውረስ ይኽእል እዩ ክብል ንዝተዘርግሐ ናይ ሓሶት ወረ ስዒቡ ብለይቲ ካብ መኽዘናት ንብረት እናተጻዕነ ይወጽእ ኣሎ ክትብል እንከላ ነቲ ተግባር ድማ ኮኒናቶ ኣላ። ምምሕዳር እታ ከተማ ንዝጀመሮ ምቁጽጻር ኣሐይሉ ከም ዝቕጽለሉን ገበነኛ ኮይኖም ዝተረኽቡ እውን ናብ ሕጊ ናይ ምቕራብ መስርሕ ክቕጽል ምዃኑ እውን እዛ ናይዛ ከተማ ከንቲባ ተዛሪባ ኣላ። ኣብዚ ጉዳይ ብጀካ ብወገን እታ ከንቲባ ብካልኦት ሓለፍቲ ናይ ምምሕዳር ዝተዋህበ ተወሳኺ ሓበሬታ የለን። ይኹን እምበር ኣብ መርካቶ ትካላት ዘለዎም ነጋዶ እቲ ብዛዕባ ምቁጽጻር ቅብሊት ሕሳብን መቕጻዕትን ብዝምልከት ብመንግስቲ ተኣታትዩ ዘሎ ሓድሽ ፖሊሲ ንሸቐጦም ሃሳዪ ምዃኑ ብምግላጽ መንግስቲ ዳግመ ግምት እንድሕር ገይሩሉ ኣድማ ገዲፎም ትካላቶም ክኸፍቱ ከም ዝኽእሉ እዮም ዝገልጹ ዘለዉ። ኣድማ ቀጺሎም ትካላቶም ምኽፋት እንድሕር ኣብዮም ግን መንግስቲ እንታይ ዓይነት ውሳነ ክወስድ እዩ ዝተፈልጠ ነገር የለን። ኣብዚ ዝሓለፈ ቀረባ መዓልታት ዕዉት ፕሬዝደንታዊ ምርጫ ዘካየደትን ሓድሽ ፕሬዝደንት መሪጻ ዘላን ካብ ሶማል ተፈልያ ብርእሰ ምምሕዳር እትመሓደር ግን ከኣ ከም ሃገር ኣፍልጦ ዘይረኸበት ሶማሊላንድ ትራምፕ ናብ ስልጣን ኣብ ዝመጻሉ እዋን ከም ሃገር ኣፍልጦ ክህባ መደባት ከም ዘሎ ናይ ቅድም ሚኒስተር ምክልኻል ዓባይ ብሪጣንያ ከምኡ ድማ ንሃገርነት ሶማሊላንድ ኣብ ዝተፈላለየ መድረኻት ዝጣበቕ ሰር ጋቪን ዊልያምሶን ንማዕከን ዜና ዘ ኢንዲፐንደንት ሓቢሩ። ንሱ ኣብቲ ምስታ ማዕከን ገይርዎ ዘሎ ዝርርብ ምስ ናይ ዶናልድ ትራምፕ ናይ ስራሕ ጉጅለ ብኣካል ከም ዝተራኸበ፣ ብዛዕባ ሃገርነት ሶማሊላንድ እውን ከም ዝተዘራረበ፣ ትራምፕ ሓድሽ ፕሬዝደንት ኮይኑ ስልጣን ኣብ ዝቕበለሉ እዋን ድማ ንሶማሊላንድ ከም ሃገር ኣፍልጦ ክህባ ቅሩብነት ከም ዘለዎ ሓበሬታ ከም ዝተዋህቦ ገሊጹ እዩ። ንሱ ወሲኹ ዶናልድ ትራምፕ ነቲ ጉዳይ ብዕቱብ ክርእዮ እዩ ክብል እንከሎ፣ ምስ ናይ ፖሊሲ ጉጅለኡ ድማ ብዛዕባ ሶማሊላንድ ኣዕሚቑ ከም ዝተዘራረበ እዩ ሓቢሩ ዘሎ። ሶማሊላንድ ካብ 1991 ኣትሒዛ ካብ ሶማል ካብ እትፍለ ንደሓር ናይ ባዕላ መንግስትን ባጤራን ኣቑማ ልክዕ ከም ሃገር ክትሰርሕ ዝጸንሐት ኮይና፣ ብደረጃ ዓለም ግን ከም ሃገር ዝኾነት ኣፍልጦ ዝሃበታ የላን። እዚ ኣባል ዓቀባዊ ሰልፊ ብሪጣንያ ዝኾነ ቅድሚ ሕጂ ሚኒስተር ምክልኻል ብሪጣንያ ኮይኑ ሰሪሑ ዝፈልጥ ሰር ጋቪን ዊልያምሶን ድማ ካብ ነዊሕ እዋን ኣትሒዙ ሶማሊላንድ ከም ሃገር ኣፍልጦ ንኽትረክብ ዘኽእላ ኣቃውማ እዩ ዘለዋ፣ ኣብቲ ዞባ እውን ብዘለዋ ዴሞክራስን ሰላማዊ ናይ ስልጣን ምስግጋር መስርሕን ኣብነት እያ ብምባል ሃገር ንኽትከውን ኣብ ዝተፈላለየ መድረኻት ዓለም ክጉስጉሰላን ክድግፋን እዩ ጸኒሑ። ከም ዝፍለጥ ሶማሊላንድ ኣብዚ ዝሓለፈ ቀረባ መዓልታት ዘካየደቶ ብኣሜሪካ እትርከቦም ብዙሓት ኣካላት ልዑል ናእዳ ዝረኸበ ምርጫ ብሰላማዊ መንገዲ ዝዛዘመት ኮይና፣ መራሒ ተቓዋሚ ሰልፊ ናይታ ሃገር ድማ ነቲ ዘሎ ፕሬዝደንት ረቲዑ ሻድሻይ ፕሬዝደንት ናይታ ሃገር ንክኸውን ተመሪጹ ኣሎ። ኣብቲ ምትሕብባር ንሓምላይ ዓለም ብዝብል ቴማ ካብ 11 ክሳብ 22 ሕዳር ኣብ ባኩ ርእሰ ከተማ ኣዘርባይጃን ዝጋባእ ዘሎ መበል 29 ዋዕላ ክሊማዊ ለውጢ ኣባላት ሃገራት ውድብ ሕቡራት ሃገራት ዝሳተፍ ዘሎ ሚኒስተር መሬትን ማይን ኣከባብን ኤርትራ ተስፋይ ገብረስላሰ ዝመርሖ ልኡኽ፣ ኤርትራ ድሩት ዝኾነ ጸጋታትን ዓቕምታትን ዋላ እንተሃለዋ፣ ተፈጥሮኣዊ መንገድታት ዝተኸተለ መደባት ኣቢላ ኣብ ምዕባይ ክሊማ ተጻዋርነት ዘለዎ ማሕበረሰብን ከባብን ከምኡውን ምምካት ኣሰካፊ ጽልዋታት ለበዋታት ክሊማ ተጸሚዳ እያ ዘላ ድሕሪ ምባል፣ ኤርትራ ንለውጢ ክሊማ ንምምካት ካብ እትገብሮ ዘላ ንጥፈታት ዕቃበ ሓመድን ማይን፣ ኣግራብ ምዕቃብን ዳግመ ምግራብን፣ ምምስራት ናይ ምድርን ባሕርን ሕዙእ ቦታታት፣ ምድንፋዕ ሕማማትን ባልዕን ክጻወሩ ዝኽእሉ ዝተፈላለዩ ዓሌታት ኣእካልን ጥሪትን ምፍራይ፣ ምምዕባል ባዮሎጂካዊ መዳበርያን ኣጠቓቕማ ኬሚካላዊ ድኹዕን ጸረ ባልዕን ምእጋድ፣ ኣብ ምሕደራ ጓሓፍ ዘሎ ዓቕምታት ምምሕያሽ፣ ከምኡ ድማ ምትእትታው ጸሓያዊ መመንጨዊ ጸዓት ዝኾነ ሶላርን ብቕዓት መሳርሒታት ምምሕያሽን ዝኣመሰለ ንጥፈታት ተካይድ ምህላዋ እዩ ገሊጹ። እቲ ኮፕ 20 ዝተሰምየ መበል 29 ዋዕላ ክሊማዊ ለውጢ ኣባላት ሃገራት ውድብ ሕቡራት ሃገራት ኣብ ኣዘርባይጃን ባኩ ዝካየድ ዘሎ ኮይኑ፣ ኣብ መኽፈቲ ቃል ዘስምዐ ፕሬዚደንት መበል 28 ዋዕላ፣ ኩለን ኣባል ሃገራት ኣብ ዝቕጽል ክልተ ቅነ ንስሙር ተተግባሪ ውሳነ ክሰርሓ ጸዊዑ እዩ። ኣቦ ወንበርነት መበል 29 ዝተረከበ ሚኒስተር ኢኮሎጂን ባህርያዊ ጸጋታትን ኣዘርባይጃን ብወገኑ፣ ሳዕቤታት ክሊማዊ ለውጢ እናበኣሰን ሰባት እናተሰቓዩን ከም ዘይረኣኻ ምዃን፣ ከምኡ እውን እቲ ሽግር ኣብ ወረቐት ጥራይ ብዝሰፍሩ ውሳነታት ናይ ርህራሄ መግለጽታትን ክፍታሕ ኢልካ ምሕሳብ ቅኑዕ ኣይኮነን ኢሉ። ፈጻሚ ውዕል ክሊማዊ ለውጢ ውድብ ሕቡራት ሃገራት ሳይሞን ስቴል ድማ፣ ነዚ ከቢድ ጸገም ንምምካት ኣብ ኣዳራሻት ተኣኪብካ ኣብ ደቀቕቲ ጉዳያት ኣብ ክንዲ ምክርኻር፣ ዘድሊ ፋይናንሳውን ቴክኖሎጂካውን ዓቕሚ ምጉስጓስ መሰረታዊ ምዃኑ ከም ዝጠቐሰ ተዛሪቡ። ኣብዚ ዋዕላ ካብ ዝተዘተየሎም ውሳነታት ክሓልፈሎም ትጽቢት ዝግበረሎም ቀንዲ ዛዕባታት፣ ምወላ፣ ምስግጋር ፍልጠትን ቴክኖሎጂን፣ ዓቕሚ ተጻዋርነት ንክሊማዊ ለውጢ ዘዕብዩ ሸቶታት፣ ከምኡውን ብክሊማዊ ለውጢ ንዝተሃስዩ ህዝብታት ዝግበር ደገፍ እዮም ዘጠቓልሉ። ኣብ ክልል ትግራይ መጠን መልከፍቲ ሕማም ዓሶ ኣመና እንዳዛየደ ይመጽእ ምህላዉ ተገሊጹ። ቤት ጽሕፈት ጥዕና እቲ ክልል ኣውጺእዎ ኣብ ዘሎ መግለጺ፣ ኣብ ዝሓለፈ ክልተ ሰሙናት ሰሙናዊ 17,000 ሓደሽቲ መልከፍቲ ከም ዝተመዝገበን፣ ኣብ ዝሓለፉ ሰለስተ ኣዋርሕ ድማ ምስቲ ሕማም ብዝተሓሓዝ 13 ውልቀ ሰባት ህይወቶም ከም ዝሰኣኑ ገሊጹ ኣሎ። እቲ ቤት ጽሕፈት ኣብ መግለጺኡ፣ እዚ ሕጂ ዝረአ ዘሎ ወሰኽ ምልካፍ በቲ ሕማም ዘሰክፍ መልከፍቲ ሕማም ዓሶ ይረአ ከም ዘሎ ኢሉ ከም ዝገለጾ እውን ሓቢሩ ኣሎ። ሓላፊ ጉጅለ ምክልኻልን ምቁጽጻርን ሕማማት ክልል ትግራይ ዝኾነ ኣረጋይ ገብረ መድህን ንጀርመናዊት ማዕከን ዜና ዶቼ ቬለ ኣብ ዝሃቦ ሓበሬታ፣ እቲ ሕማም ኣብ 66 ወረዳታት እቲ ክልል ይላባዕ ከም ዘሎ እዩ ገሊጹ። ንሱ እቲ ምኽንያት ናይዚ እኹል ስጉምታት ምቁጽጻር ጣንጡ ዘይምህላው ምዃኑን ገሊጹ። ንሱ ቀጺሉ፣ እቲ ኣብቲ ክልል ዝነበረ ኲናት ኣብ ኣገልግሎት ጥዕና እቲ ክልል ኣሉታዊ ጽልዋ ስለ ዘሕደረ፣ እዚ እውን ካልእ ምኽንያት ኮይኑ ምህላው እውን ሓቢሩ ኣሎ። ሕጽረት ሰብ ሞያ ሕክምና፣ ምድንጓይ ቀረብ ኣገደስቲ መድሃኒታት፣ ምቁራጽ ምትእትታው ጸረ ጣንጡ፣ ንጻዕርታት ምቁጽጻር ዓሶ ኣብቲ ክልል ዝሓላልኹ ዘለዉ ብድሆታት ምዃኖም እውን ኣጉሊሑ። ኣብ ወርሒ ሓምለ እቲ ቤት ጽሕፈት 60 ሚእታዊት ወሰኽ ሕማም ዓሶ ከም ዝረኣየ፣ 20 ወረዳታት ድማ ብዓቢኡ ከም ዝተሃስያ ገሊጹ እዩ። ካብዚኣተን እተን 10 ኣብ ደረጃ ለበዳ በጺሐን እየን ኢሉ እዩ። ሕማም ዓሶ ኣብ ኢትዮጵያ ኣብ ክልል ትግራይ ጥራይ ዘይኮነ፣ ኣብ ክልል ኦሮምያ እውን ኣብ ዝሓለፉ ሰለስተ ኣዋርሕ ን1.4 ሚልዮን ሰባት ለኺፉ ከም ዘሎ ዝተገልጸ ኮይኑ፣ ብደረጃ ሃገር ድማ ኣብ ኢትዮጵያ ብመሰረት ውድብ ጥዕና ዓለም ኣብ ቀረባ እዋን ዘውጽኦ ንዓሶ ዝምልከት ሓድሽ ጸብጻቡ፣ ኣብታ ሃገር ካብ 1 ጥሪ ክሳብ 20 ጥቅምቲ 2024 ልዕሊ 7.3 ሚልዮን ሰባት በቲ ሕማም ከም ዝተለኽፉን 1,157 ሰባት ህይወቶም ከም ዝሰኣኑን ኣፍሊጡ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።